وكل زهادق أبيات أهاوى وأهات آب وإم بسيت وولود وقراوها بأنت سمية مئة مكئبيته ينس وهيوته زلالم يورس ماتيوس وانجيل معراف 19 قصري 29 كنده يزولكم ماتيوس وانجيل معراف 19 قصري 29 جئز يزنوا كلكم كل مئنت سماي كل مئنت سماي حرشاتاتو حاو حافتو أبو أديو سويتو ولدو أبياتاتو كلهم زنبر لهم جزاتاتو قديفو بأنت سماي زخدة زخلو حديقو زخدة 100 عصفي كركبيو انتاي 100 عصفي كركبيو ناي هيوت منغست سمايات ون وراس كوني هيوت منغست سمايات قرسي يبن قدس مصحف 100 عصفي حرشا غزاتات أبو أدو حاو حفتي 100 عصفي كركبي إذا ترح زي كونون منغس سماياتون كورسيه وعم منغس سمايات رداء غزاتات اللو يوم 100 عصف غزاتات عم منغس سمايات داء حرشا دلئيو انت تبهلن يلن كوم يكونن مستئراوي مغلصيزي مستئري 100 حاو 100 حفتي 100 بو 100 أدو 100 سبيتي 100 ولد اندي لو تمصحف أبكندي أبيات زولو أبكند غزاتات نزل عالم تبره منغست سمايات موراس مالت أبكندي غراوتي غراتو غديفو كم تزولو أبكند غراوت دما أم منغست سمايات زركب طعمي هيوتي أم منغست سمايات زركب طعمي هيوت 100 بو 100 دو زولو دما قدوسان ملائكت كنددو كندبو قدوسان صادقان كنددو كندبو كند حفتي كند حاو هونو ايوم ابز مدري كاوبون العلي كاودين العلي دما جيتا مدهاني عالم اتبملكعو بامثالو زفطرو كمبون كمب أدون هونوميو أيو زي تمستيرو زي بعلو مداني عالم كريستوس زمهارو تمرتي أبز عالم زمسيو زهادق أبيات أهاوى وإهت آب وإم وبئسيته وولوده وقراوها 100 مكئبيته ينس وهوته زلالم يورس زيو سلازي نحنا عدلنا سفيح بتعمي قروم زغاني عدل يصبينا له مأمنا
سفيحن طعومن زغون عدل يصبينا له أبي أم منجست السماوات مسبونا مسفتارينا مسمرهني ألم مس قدوسان ملائكت مس قدوسان صادقان سمايتات كما أتم زبل عدل كنركب يصبينا له إذا صحف زي أقدموا زرعي أقدموا زنببة أقدموا زفلته بزلم معالتزي النخورو عبي صادق أبونا أرقاوي قنا بعشل قنا من اسي من اسنت وقاتي بزح قنا حصان انهالو ود 10 عامت 14 عامت انهالو مصحف انميو سلترد نمننا ጌታ ንምختال ኢየሱስ ክርስቶስ መድኃኔ ዓለም ንምختال ተዳለወ ይዝብሎ ተታሪኹ አቡነ አረጋዊ ወደ 14 ዓመት ዕድመ ሰገን ገና ህፃን መኒንሱ አቡነ አረጋዊ አበይ ዓዱ አበይ ትውልዱ ወድመን ከእዩ ከምቲ መጽሐፈ ገድሉ መጽሐፈ ድርሳኑ ከምቲ ታሪኹ ዝነግረና ቅዱስ አቡነ አረጋዊ ወዲ ሮማ ኢጣሊያ እዩ ዓዱ ኣብ ሮማ ኢጣሊያ አቡኡ ድማ ንጉስ እዩ ንጉስ ይስሐቅ ይበሃል አዲኡ ንግስቲያ ንግስት ዕድና ትበሃል እዞም ክልቲኦም ንጉስን ንግስትን ሰብአይን ሰበይትን ብጣዕሚ ዝተማሃሩ ጥራሕ ዘይኮነስ ብጣዕሚ ዝተቀደሱ ብጣዕሚ ዝተባረኹ እግዚአብሔር ህይወቶም ዝባረኾ ዕድሚኦም ዝባረኾ ሰባት ስለዝነበሩ ናይ መድኃኔ ዓለም ክርስቶስ ፈጣሪኦም እውን ናብዚ ዓለም መጽኡ ዓለም ከድሕን ከመይ ከም ዝሞተ ከመይ ከም ተሰቀለ ከመይ ከም ተገረፈ ብደንቢ ይርድኡ ይፈልጡ ስለዝነበሩ ነቲ ውልዶም ብጣዕሚ ዝፈትዎ ውልዶም ንአቡነ አረጋዊ ወዲ 14 ዓመት ተጊሆም ለይትን ቀትርን መጽሐፍ ቅዱስ የምህርዎ ስለዝነበሩ ነገር ግን መጽሐፍ ቅዱስ አምሂሮም ከምአቶም ዝተቀደሰ ከምአቶም ንጉስ ኾነሎም ድላይ ስለዝነበሮም ውልዶም ውልዶም ስለዝኾነ ወራሲ መንግስት ክገብርዎ ይሓስቡ ስለዝነበሩ ጥራሕ መጽሐፍ ቅዱስ ኣይኮነን ዘምህርዎ ዝነበሩ ናይ መንግስታት ታሪክ ስነ መንግስት ስነ ስርዓት ናይ መንግስት ናምሃርዎ ክሳብ 14 ዓመት ጸኒሖም እዮም ሓደ መዓልቲ ግን ንዓቶም ዘይሓሰብዎ ብጣዕሚ ድንገት ዝኾኖም ብጣዕሚ ዘጨነቆምን ዘሸበሮምን ድምፂ ካብ አቡነ አረጋዊ ተሰምዐ አቦታተይ አደይ ዕድና ንግስት ዕድና አቦይ ንጉስ ይስሐቅ ሓደ ሓሳብ ኣለኒ አቦታተይ هم ተቀበሉኒ ይብሎም ወአንታ ወደይ ቆልዓ እንዲኻ ታይ ሓሳብ ኣለካ ቆልዓስ ክሓስብ ደይግብኦ እዩ ገና እኮ አካለ መጠን ኣይበፅሕኻን ገና እኮ ኢኻ ታይ ሓሳብ ኣለካ ንምንታይ ትጨነቕ ይብልዎ ምናልባት ስጋዊ ሓሳብ መሲልዎም ግን ድማ ዝበኣሰ እዩ ንዓኣቶም ትዘቕርበሎም ሓሳብ እምበኣር ደስተ ዘይልኩምስ ድሓን ሓሳበይ ካል መዓልቲ ከፃውተኩም ንግዚኡ ክገድፎ ኢሉ ገደፎ ካብኡ ጽንሕ ኢሎም
ድሕሪ ክልተ ወርሒ ካብ ነገስታት ከምኣቶም ዝመሰሉ ነገስታት መርዓት ክሕጽይዎ ናብ ጋብቻ ናብ መርዓ ከእትውዎ ወድና ንዓነ ማኽረካ ጉዳይ ኣለና ኢሎም እምበኣር ንስኻ ወራሴ መንግስትና ኢኻ እምበኣር ንስኻ ተቐባሊ ሕድርና ኢኻ እሞ ካብ ንጉስ እገለ ዝተባሃለት ጽብቕቲ መርዓት ከነመርዕወካ ክንሕጽየካ ንደልለና ከምቲ ስርዓትና ከምቲ መንፈሳዊ ሕግና ከምቲ ናይ ክርስትና ስርዓትና ንቀደም ሕጸ ስለ ዝኾነ ልብ በሉ ምእመናን ንቀደም ሕጸ ስለ ዝኾነ ሎሚ ሕጸ ደኾን ይህሉ ይኸውን እቲ ሕጸን እቲ መርዓን ብሓደ ግዜ ዝውዳእ ዘሎ ከምኡ ይኮነ ቀደም ግን ከምኡ ይኮነ ከምኡ ይነበረን ስርዓቱ ከነሕጽየካ ምስ በልዎ አይ እዚኣ ኸይትብሉ እንዴ ደኣነ ቀዲመ ከማኽረኩም ነይረ ኣነማ ናይዚ መልዓ ናይዚ ዓለም እዚ ሕጸ ናይዚ ዓለም እዚ መርዓ ናይዚ ዓለም እዚ ንግስና ናይዚ ዓለም እዚ ተድላ ደስታ ካብ ህፃነይ ጀሚረ ዝፍንፍኖ ብጣዕሚ ዝጸልኦ ስለ ዝኾንኩ እዚኣ ከማኽረኩም እየ ነይረ ቀዲመ ኣነ ናይ ክርስቶስ መርዓዊ ኣነ ናይ መንግስተ ሰማያት መርዓዊ ኣነ ናይ ገነት መርዓዊ ክኸውን እየ ዝደሊ ናይዚ ዓለም መርዓ ኣየድልየንን ናይዚ ዓለም ሕፀ ኣየድልየንን ግደፉኒ ኣቦታተይ ኣደይ ኣቦይ ተፈቒድኩምለይ እዚኣ ጥራሕ ፍቐዱለይ ኢሉ ዘይሓሰብዎ ድንገት ብጣዕሚ ዘሕዝን ነገር ምስ ነገሮም ያው ሰባት ስለ ዝኾኑ ምንም ዳ ቅዱሳን ይኹኑ እምበር ናይ ሰበት ተሓሳስባ ይሓስቡ ስለ ዝነበሩ ወዶም ክነግሰሎም ወራሴ መንግስት ኮነሎም ድሌት ስለ ዝነበሮም ዝዛረብዎ ጠፍኦም ብጣዕሚ ተጨነቁ ብድሕሪኡ ግን ያ ውልድ ዝደለየ እዩ ክረክብ ዝግብኦ እሞ ብድሕሪኡ ግን ወደይ ሓሳብካ ድሌትካ ንኸይነማልእ ዲና ወሊድናካ ደኣ እንድሕር ንሱ ኮይኑ ሓሳብካስ ድላይካ ግበር እሺ እግዚአብሔር ብዝፈቀዶ ይኹን ካብ ምንታይ እዮም ተላዒሉ ኣቡነ አረጋዊ እዚ ነገር ዘምፂዎ ዝኒየ ተዓንተዎ ናይ መጀመርያ ጥቕሰይ ዝጠቐስክዎ ኣቦኡን ኣዲኡን ገዲፉ ሓው ሓብቱ ገዲፉ ገዝኡ ንብረቱ ሃብቱ ገዲፉ ዘይከደ ንዓይ ክኸውን ኣይኽእልን ዝብል ኣብ መጽሓፍ ቅዱስ ተጻሒፉ ስለ ዘነበበ እዩ ኣነ ኣቦይ የድልየንን ሰማያዊ ኣቦይ ዘድልየኒ ኣዶይ ተድልየንን ኣብዚ ምድሪ ሰማያዊ ኣዶያ ተድልየኒ ኢሉ ስለ ዝወሰነ እዩ ድሕሪኡ አይ እስቲ ጽናሕ እሞ ቆልዓ ኢኻ ኒኻ ንቀደም ልቢ ግበር ኣሰላስል ተንትን ብደንብ ጌርካ ሕሰብ ኢሎም ጊዜ ሂቦሞ ብድሕሪኡ ግን እግዚአብሔር ዝመረጾ እግዚአብሔር ዝመረጾ ውልድ ስለ ዝነበረ ንመርዓ ነዚ ዓለም እዚ ነዚ ርስሓት እዚ ስለ ዘይተመረፀ እሺ ክሓስብ የወለደይ እሺ ከም ዝበልኩምን ኢሉ ለይቲ ህልም ዝበለ ለይቲ ፍርቂ ለይቲ ካብ ኣቦኡን ኣዲኡን ገዛ ጠፊኡ ሮም ዓብይ ከተማ ንዓ ገዲፉ እቲ ታሪክ ክልተ እዩ ንግብፅ ከደ ይብሉ ንፅርኢ ናብ ግሪክ ከደ ይብሉ ኣባ ጳኩሚስ ናብ ዝበሃል ዓብይ ገዳም ህፃን እናሃለወ ቅዱስ መልአክ ቅዱስ ሚካኤል እናመርሖ ናብቲ ገዳም ናብ ኣባ ጳኩሚስ ወሲዱ ኣብኡ ናይ ምንኩስና ናይ መላእክት ክብሪ ክረክብ
هنا أيزولة تاريخه أو حزب حصيرو خدلكم ينبر أو خيدون أبا كوميس هاي نسها ود 14 عامتها نقدم عبا ود نقص يخاون ود نقستي خا ود نقص ود نقستي نقص خخون انبر منوكس يخخون كسعلو مرينا سلازي نفلت نقدم حسب إلهم مفتقدام أتيهم أي أما أمكرو هاوني لهم بعلها تمكري لهم بعلها حسبي لهم نويح جزية صنحو كام منوكسات أو كابزلو منوكسات نلعلي لبام ناي منكوس الناس راح كسرح مسرا أيوه أبو أباب أقميس أو نب أقميس نسخة سودي እግዚአብሔር ገና በህፃን ካዝመረጸ ካሰቢኻ ንሕና ዘይንገብሮ ንሕና ዘይንፍጽሞ ገዳማውያን ዘይንገብሮ ተግባር ትገብርልኻ ናይ በሓቂ ንስኻ ናይ እግዚአብሔር ሰቢኻ መንኩስና ይግባእካ ኢሎም መንኩሶም ናይ መንኩስና ክብሪ ሂቦም ኣብኡ ተቐመጠ ብጣዕሚ ለባም ስለ ዝነበረ ኣባ ጳኩሚስ ይድነቐሉ ነይሩ እቶም ኩሎም መነኮሳት እውን ብጣዕሚ ዝድነቕሉ ህፃን ነይሩ ስሙ ናይ ኣዲኡን ናይ ኣቡኡን ስም ኣባ ዘሚካኤል ይዝበሃል ዘሚካኤል ዝብሃል ነይሩ ናይ መጀመርያ ስሙ ካብኡ ኣእምርኡ ምጥቀት ናይ ኣእምርኡ ጉዳይ ርኦም እቶም መነኮሳት ኣበው መነኮሳት እንታይ ዝብል ስም ኣውፅኡሉ ኣረጋዊ ዝብል ስም ናይ ኣረጋዊ ናይ ሽማግለ ተሓሳስባ ስለ ዝሓስብ ዝነበረ ኣረጋውያን ከምዝና ኢሎሚ ሓደ ኣረጋውያን ስኢሎም ናይ ህፃናት ተሓሳስባ ዝሓስቡ ዘይኮኑስ ከምቶም ናይ ቀደም ወለድና ኣረጋውያን ከምቶም ናይ ሎሚ እውን መብዛሕትኦም ኣረጋውያን ኣተሓሳስባ ዝሓስብ ስለ ዝነበረ ኣረጋዊ ኢሎሞ أبا أرجاوي تبهيلو تسويعو تناي قدم زنبر سمو أبا زميكائيل زبل تاريفو مالتي أرجاوي حما أي حسب أرجاوي ليتن كسرن إغزيابير طرح يحسب نايسب سب زغبرو أي كتاتلن أرجاو انت خوينو نايو على حاتيات يحسب دك سبات زسرحوا وانجل دك سبات زقبروا نجر أي كتاتلن أرجعون بحركينه نايب على الحاتيات يزحسب قدوس أبونا أرجعون ليتن كترن حاتيات زي ولهم جناه عن ودع 14 عامت نايب علىهم حاتيات يمزحسون ورو أبيت قويتاي كما يكون تجبرن تخون أمن تاي كتاتون تخون نايب حقي منجست خاطة ورسني دخان سماياوي منجست دخان تورسني الناولو إذا ما أوزن ورو بوتات ناردو ما ينقدو عنشة الناس ورو زبلع الناس زجاجو لك كم شماغل كما أرجعوا يبون حسوا سلزنا ورو مواي كم يزبل سبي مس الناس النهي جزءهن ريان تلنا جناس هجاني جنا قول عايو سرعو كله نجارو كله أتحساسه كله كم أرجاوي كم حدا عبي عدي يزحسب زما أرجاوي إلى مصالو سمو أرجاو هاي نتعرف أبونا بصاونا أرجاوي أوز اللو طرح يكون زدنا قلو أو كل خرنا عالم زلو زمننا سباتون بهزانو زمننا توهيلو بهزانو زمننا كم يزبل قلعة أب جريك أب با مك أب فأزولكم تعنتو تقبلوا وبو أقميس أب أقميس قدام آتيو أو خوينو جنزنو عالم بملو هزان أرجاوي يوم ود نقص نقصنا يترفني له ود نقصت عالم منينو كم زبالة صادق كم زبالة قدوس جنابه ود 14 عدميو ناتبهاله كل عالم زنو وزه
ኣብ ሶርያ ዘለው ኣብ እስክንድርያ ዘለው ኣብ ሮማ ዘለው ፍትዓዱ ዘለው ኣብ አንጾኪያ ዘለው ኣብ ቁስጥንጥንያ ዘለው ኩሎም ቅዱሳን ዝንኡ ሰሚዖም ናብኡ መፁ ተኣከቡ ንቀደም ግን ንዓለ አባ ገሪማ ዝበሃሉ አባ ህፍፄ አባ ጽህማ አባ ይማአታ ዝበሃሉ ቦታት ከካብ ኩርናዕ ዓለም አውሮፓ ካብ ግብፅ እንታይ ተረፈ ናብኡ መፁ ናፍቲ ህፃን አረጋዊ ናፍቲ ዝመን በህፃኑ ዝመነነ ናፍቲ ናይ አቡኡ ንግስና ናይ አዲ ንግስና ዝገደፈ ህድግዎ መንንዎ ለዝንቱ ዓለም ኢሉ ዝዓለም እዚ ረሳሕዩ ዝዓለም እዚ ሓላፊዩ ዝዓለም እዚ ናይ መከራ ዓለም እዩ ኣነ ይደልዮን ኣነ ዝመርፅ መንግስተ ሰማያት እዩ ኣነ ዝመርፅ ናይ ስጋዊ አቦ ዘይኮነ መንፈሳዊ አቦ ንእግዚአብሔር ንመድኃኒ ዓለም እዩ ዝመርፅ ኣነ ዝመርፅ ንቅድስት ዕድና ንግስት ዕድና ዘይኮነስ ንድንግል ማርያም የኽመርፅ ዝበለ ህፃን አረጋይ ወዲ 14 ዓመት እስቲ መልክዑ ክንርኢ ግብሩ ክንርኢ ስሩሑ ክንርኢ ኢሎም ካብ ኩሉ ኩርናዕ ዓለም 8 ቅዱሳን መነኮሳት ናፍቲ ዘለዎ መፅኦም ረአይዎ ተደነቁ ካባኻ ማይ ንፍለን በልዎ እንመን እዮም ነባ ገሪማ ነባ ህፍፄ ነባ ጽሕማ ነባ ይማአታ ዝበሃሉ ኣብኡ ምስኡ ናቱ ቃለ ምዕዳን ናቱ ትምህርቲ ናይቲ ህፃን ሳቶም ዓበይቲ እዮም ናይቲ ህፃን ቃል ምዕዳን እናሰምዑ ትምህርቲ እናሰምዑ ነዊሕ ግዜ ምስ ጸንሑ ሓደ ዓብይ ኣብ ዓለምና ክስተት ተኸሲቱ ዓለም ኣብ ቅልውላውኣት እያ ክፉኣት ሰባት ኢየሱስ ክርስቶስ ባህሪኡ ክልተ ባህሪ የለዎ ኢሎም ዝኸሓዱ ጳጳሳት ዝኸሓዱ መነኮሳት ዝኸሓዱ ቀሳውስት ዲያቆናት ኣብ ዓለም ተፈጠሩ